ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ኤቢቲ ቻነል? ኣብ ዝሓለፈ ኣብ ማይክሮሶፍት ወርድ ብዛዕባ ፎንትስ ዝብል ኢና ርኢና። ሎሚ ናቱ መቐጸልታ ታሽዓይ ክፋል ሒዘልኩም መጽየ ኣለኹ። ናብኡ ንከታተል። ካብዚ ቀጺልና ብዛዕባ ፎንት ንሓንቲ፣ መጀመርታ ነታ ደሊናያ ዘለና ክንመርጻ ኣለና። ኩሉ ግዜ ከምኡ እዩ። ነታ ነዚኣ መሪጽናያ ኣለና። ቦልድ ኤንድ ኢታሊክ መሪጸላ ኣለኹ። ሕጂ እዚኣ እንታይ እንታይ ዓይነት ፎርማት ሒዛ ኣላ፣ ናታ ፎንት ክሪኦ እንድሕር ደልየ፣ ነታ ፎንት ትብል ዘላ ሰለስተ ወይ ኣርባዕተ ዓይነት መንገዲ ገይረ ክረኽባ እኽእል። ሓንቲ ኣብዛ ፎንት ትብል ዘላ፣ ልክዕ ኣብታ ናታ እንድሕር መሪጸ ፎንት ክተምጻለይ ትኽእል እያ። ኣብዚ ዝሪኦ ዘለኹ ማለት እዩ። ነታ መሪጸያ ዘለኹ ቦልድ ኤንድ ኢታሊክ ኮይና ኣላ። ኦኬ። ክንደይ ሳይዝ እያ? ኩሉ ክትነግረኒ ትኽእል። ሳይዝ ናታ 13 ምዃኑ ትነግረኒ ኣላ። እዚ ብሓደ ወገን ክኸውን ከሎ ኣብዚ እውን ይሪኦ ኣለኹ 13 ምዃኑ ማለት እዩ። ኦኬ። ካልእ ሓንቲ በዛ ፎንት ኢልና ረኺብና ኣለና። ካልእ ኮንትሮል D፣ ኮንትሮል D ኢልና እውን ንፎንት ክንመጽእ ንኽእል ኢና። ካልእ ኮንትሮል ሽፍት F ማለት እዩ። ኮንትሮል ሽፍት F እንድሕር ኢልና እውን ልክዕ ናብኣ ክንመጽእ ንኽእል ኢና። ራይት ክሊክ ጌርና እውን ክንረኽባ ንኽእል ኢና ማለት እዩ። ካብዘን ዝጠቐስናየን ወላ ሓንቲ ኮንትሮል D እንድሕር ሒዝና እውን ትኣኽለና እያ። ስለዚ ነዛ ዝሪኣ ዘለኹ ኮንትሮል D ኢለ ናብቲ ናታ ፎንት እንታይ እንታይ ዓይነት ሒዛ ኣላ እውን፣ እንታይ ዓይነት ታይፕ ተጻሒፋ ኣላ፣ ቦልድ ኢታሊክ ድዩ፣ ሳይዝ ድዩ፣ ገለመለ ክሕብረኒ ይኽእል ማለት እዩ። ካብዚ ቀጺልና ንኣብነት ካብዚአን መሪጸ ኦኬ ክብላ እየ። ልክዕ እታ ዝመረጽክዋ ኣብኣ ኣፕላይ ኮይና ኣላ ማለት እዩ። ኮንትሮል D ናብኣ ክምለስ እየ። ነታ ዝመረጽክዋ ኸዓ ኣብታ ዝገበርክዋ ከይደ እየ ዝመልሳ። ኦኬ እንድሕር ኢላ ኸዓ ናብታ ዝነበረታ ትምለስ ኣላ ማለት እዩ። ኣብዚ ናይ ካፒታል ሌተር፣ ስሞል ሌተር ክንሪኦ ኢና። ካፒታል ወይ ስሞል ክንመርጽ እንድሕር ኮይና፣ መጀመርታ ብካፕስ ሎክ ኢና ኩሉ ግዜ፣ መብዛሕትኡ ግዜ ንጥቀም። ከም ኣማራጺ እውን ኣብዚ ብቐሊሉ ክንረክብ ንኽእል ኢና። ስሞል ሌተር ድዩ ካፒታል ሌተር እንዳበለ ከይዱ እዩ። ኣብ ኪቦርድ ሾርትካት እውን ኣለና። ኦኬ። ሽፍት F3 እንድሕር ኢልና፣ ሽፍት F3 እንድሕር ኢልና ካፒታል ሌተር ተቐይራትና ኣላ ማለት እዩ። ኣብዚ ቀጺልና ሱፐርስክሪፕት ኤንድ ሳብስክሪፕት ዝብል ኣለና። እዚ መብዛሕትኡ ኣብ ኬሚስትሪ ወይ ማትስ ኢና ብተደጋጋሚ ክንረኽቦ ወይ ክንጥቀመሉ ንኽእል። ሕጂ ነዛ H2O ትብል ዝሪኣ ዘለኹ ነታቱ ኣትሕት ከብላ እየ። ኣብዛ ካልኣይቲ X2 ዝሪኣ ዘለኹ ኸዓ ነታቱ ኸዓ ኣልዕል ከብላ እየ ማለት እዩ። X2 ፓይ R ስኬር ገለ ክንጽሕፍ ምስ እንደሊ ንመርጾ ወይ ንጥቀመሉ እዩ መብዛሕትኡ ግዜ። መጀመርታ ነታ ክመርጻ ወይ ለውጢ ክትገብረለይ ደልየ ዘለኹ ክመርጻ ኣለኒ። ስለዚ ነቱ ስለ ዝደለኹ ነቱ ከጸልም ኣለኒ ማለት እዩ። ንዓኣ ምስ መረጽክዋ ኣብዚ ዝሪኦ ዘለኹ ከይደ ክመርጽ እየ። መሪጸ ኣለኹ። ስለዚ ትሕት ክትብል ደልየ ኣለኹ። እዚ ኸዓ ሳብስክሪፕት ንብሎ፣ ትሕት ኢላ ተጻሒፋ ኣላ ማለት እዩ። ኦኬ። እንድሕር ክመልሳ ደልየ ኸዓ ንዓኣ እንድሕር መሪጸያ ኸዓ ልክዕ ከምታ ዝነበረታ ትምለስ ማለት እዩ። ኣብ ኪቦርድ ሾርትካት ከኣ ኮንትሮል ሒዘ፣ ኮንትሮል መሪጸ፣ ኢኳል ቱ እንድሕር መሪጸ ኸዓ ልክዕ ከምኣ ትመጻለይ ማለት እዩ። እዚ ማለት ኣብዛ ዝሪኣ ዘለኹ እንታይ ዓይነት ኣፕላይ ኮይኑ ኣሎ ክፈልጥ እንድሕር ደልየ ኸዓ ወይ እቲ ፎርማት ናብቲ ናታ ፎንት ይኸይድ፣ ኮንትሮል D ኢለ ኸዓ ወይ ኣብዛ ንሪኣ ዘለና ኣሮው እንድሕር መሪጽና ኸዓ ናብዚ መጽየ ኣለኹ። እቲ ጽሕፈት እንታይ ዓይነት ኣሎ? ቦልድ ኢታሊክ ኣለዎ ድዩ? ኖርማል ድዩ? ካብዚ ኩሉ ኸዓ ኤነይቲ ማርክ ኮይና ኣላ እዛ ሳብስክሪፕት ትብል ዘላ። ስለዚ ናታ ፎርማት ሒዛ ኣላ ማለት እዩ። ኣብዚኣ ቀጺለ እውን ነዛቱ ኣልዕል ከብላ ደልየ ኣለኹ፣ X ስኩዌር ክጽሕፍ ደልየ ኣለኹ። ስለዚ መጀመርታ ነታቱ ከጸልም ኣለኒ ወይ ክመርጻ ኣለኒ። ኣብዚ ከይደ ክመርጻ ከለ X ስኩዌር ክብላ ከለ ኮይናትለይ ኣላ። እንድሕር ክመልሳ ደልየ ኸዓ ልክዕ ኣብታ ዝገበርኳ ከይደ ክመልሳ ክእል ማለት እዩ። ሓደ ብኪቦርድ ሾርትካት ከዓኒ ኮንትሮል ሽፍት ፕላስ እንድሕር ኢለ፣ ኮንትሮል ሽፍት ፕላስ እንድሕር ኢለ ኸዓ ልክዕ ከምታ ዘላታ፣ ከምታ ደልያ ዘለኹ ማለት እዩ። ኤክስ ስኩዌር ትኾነለይ፣ ፓይ ኣር ስኩዌር ናይ ራድዮስ ገለ መለ ከምኡ ተመሳሳሊ ክንፅሕፍ ተደሊና ንመርፆ እዩ ማለት እዩ። ብሾርትካት ኮንትሮል ሽፍት ፕላስ ንብል ወይ ከዓ ኣብዚ ንሪኦ ዘለና ብቐረባ ክንረኽቦ ንኽእል ኢና ማለት እዩ። ኣብዚ ቀፂልና ኮንደንስ ኤንድ ኤክስፓንድ ዝብል ኣለና። እዚ ማለት ፍልልይ ከምዚ ንሪኦ ዘለና ኣብ መንጎ እቶም ካራክተር ተላጋጊቦም ንሪኦም ኣለና። ኣብዛ ካልኣይቲ ኤክስፓንድ ንብል ከዓ ቁሩብ ቦታ ኣለዎም፣ ርሕቕ ርሕቕ ኢሉ ኣሎ ማለት እዩ። እዚ ከዓኒ ኩሉ ግዜ ነታ ክንገብራ ደሊና ዘለና ለውጢ መጀመርታ ክንመርፃ ኣለና። ልክዕ ንዓ ምስ መረፅናያ ናብ ፎንት ኢና ንኸይድ። ኣብዚኣ ኣድቫንስ ንብል። ልክዕ ኣብዚኣ ሕጂ እቲ ክንመርፆ ደሊና ዘለና እዚ ስኬል ስፔስ ገለ መለ ከከምቲ ድሌትና ክንመርፆ ንኽእል ኢና። እታ ቀንዲ እዚኣ ንሪኣ ዘለና ኖርማል ኣለና፣ ኤክስፓንድ ኮንደንስ ዝብል ኣለና። ሕጂ ንሕና ቁሩብ ከምቲ ዘለዎ ተለጋጊቡ ንሪኦ ዘለና ስለ ዘሎ ኮንደንስ ተመሪፅናያ ልክዕ ከምታ ዘላታ ኣላ ማለት እዩ። ድሕሪ ኤክስፓንድ መሪፅናያ ከዓኒ እቶም ካራክተር ልክዕ ኣብታ ኤክስፓንድ ትብል ዘላ ንሪኦም ዘለና ተረሓሒቖም ወይ ፍልይ ፍልይ ኢሎም ንረኽብዎም ማለት እዩ። እቲ ኣብ መንጎ ወርድ ዘሎስ ክቀራረብ ንደልዮ እንድሕር ኮይና ወይ ከዓኒ ክርሓቕ ተደሊና ከዓ ከከምቲ ዝደለናዮ ክንመርፆ ንኽእል ማለት እዩ። ክቡራት ተኸታተልትና፣ እዚ ክንሪኦ ዝፀናሕና ብዛዕባ ፎንትስ እዩ። ቀፃሊ ብኻልእ ትሕዝቶ ክሳብ ንራኸብ ሰላም።